ሰላም ዝኸበርኩም ተኸታተልቲ መደባት ሲነማ ሰመረ። ሲነማ ሰመረ ንዓኻትኩም ሰማዕትና ንምዝናይን ንምምሃርን ብሓፈሻ ንስኹም ትዓግብሉ መደባት ካብ ምስራሕ ኣይበኩርን እዩ። ንስኻትኩም ድማ ላይክን ሳብስክራይብን ከምኡውን ኮመንት ካብ ምሃብ ኣይትቆጠቡ። ፍትዋት ሰዓብቲ ሲነማ ሰመረ፣ እዛ መደብ ዕላማኣ ሓቀኛ ባህርያትካ ወይ ባህርያትኪ ብምሕባር ከም ናትካ ወይ ከም ናትኪ ባህርያት ንዘለዎ በቲ እትሕብርዎ ናይ ፌስቡክ ይኹን ናይ ጂሜይል ኣድራሻ ንኽትራኸቡ ዝዕላምኡ እዩ። ፍትዋት ሰማዕትና፣ ብመንገዲ እዛ መደብ ክትላለዩ ንእትደልዩ እትህብዎ ባህርያትኩም ኮነ ጠባያትኩም ሓቀኛ ክኸውን ኣለዎ። ናይ ብርዒ ስም ናይ ምጥቃም መሰልኩም ድማ ሕልው ከም ዝኾነ ክንሕብረኩም ንፈቱ። ተስፋ ንገብር ድማ ኩልኹም ከም ናትኩም ዝመሳሰል ባህርያት ዘለዎ ሰብ ረኺብኩም ፍቕርን ሰላምን ዝሰፈኖ ናብራ ክትመርሑ። እሞ ዝኸበርኩም ሰማዕትና፣ ንኹልኹም ኣብዛ መደብ ንእትሳተፉ ብልቢ እናመስገና፣ ንሎሚ ኣብዛ መደብና ናይ ሰለስተ ተኸታተልትና ኢና ናባኻትኩም ከነብል። ሰናይ ምክትታል። ሰላም ኣምላኽ ምስ ኩላትና ይኹን ብምባል እዩ ዕላሉ ፈሊሙ ዲዋይ ካብ ለንደን። ዝኸበርካ ዲዋይ፣ ኣሜን፣ ምስ ኩላትና ይኹን። ሰላም ደኣ ኣበይ ይጽላእ እናበልና ናብ ምሉእ ትሕዝቶ ዕላልካ ክንሰግር። ከምዚ ኣቐዲመ ዝበልኩኹም ኣነ ሓውኹም ዲዋይ ኣብ ለንደን እየ ዝቕመጥ። ዕድመይ ድማ 31 ዓመት እዩ። ኣብዚ ዘለኹዎ ዓዲ ብመንፈሳዊ ህይወት እየ ዝኸይድ ዘለኹ፣ ማለት ዲያቆን እየ። ብኣገላልጻ ናይ ሎሚ ወለዶ ፋራ ዝብል ሳጓ ደኣ ከይትህቡኒ እምበር ክሳብ ሕጂ ርክብ ገይረ ኣይፈልጥን። ወረ ኣይኮነን ርክብ ክገብር ዓርኪ እውን ሒዘ ኣይፈልጥን እየ። ግን ዓርኪ ደኣ ኣይሓዝ እምበር ምስ ሰብ ዘለኒ ቅርበት ኣዝዩ ጽቡቕ እዩ። እንተኾነ ምስ ዝቐርበኒ እየ ጽቡቕ ዝዛረብ እምበር ዝሕል ዝበልኩ እየ። ግን ኣይትጻረፋኒ ኢኽን ክቡራት ኣሕዋተይ። የግዳ ዝሑል ደኣ ይኹን እምበር ሰሪሐ ዝኣቱ ደሞዘይ እውን ጽቡቕ እዩ። ኣይትሓዛለይ ክቡራት ኣሕዋተይ፣ ኣብዚ ሎሚ ግዜ ጓል ብድንግልናኣ ክረክብ ኣለኒ ምባል ኣዝዩ ዘሕፍር እዩ። ምኽንያቱ ኩሉ ኩነታት ኣብ ግምት ስለ ዘእትዎ። የግዳ መንፈሳዊ ህይወተይ፣ ማለት ኣቐዲመ ከምቲ ዝነገርኩኽን ኣነ ዲያቆን ብምዃነይ ግድን ክምርዖ እንተኾይነ ድማ ድንግል ጓል ክረክብ ስለ ዘለኒ እየ ብመንገዲ እዛ መደብ ከምዚ ናተይ ድሌት ዘለዋ ጓል ኣንስተይቲ እንተረኸብኩ እዩ ትምኒተይ እሞ፣ ምስ ብዙሕ ይቕሬታይ መልሲ ነታ ኣምላኽ ናተይ ዝበላ ጓል ኣንስተይቲ ይጽበ። ነመስግነካ ዲዋይ፣ ከም ትምኒትካ ክሰምረልካ ድማ ሰብ ሙሉኣት ተስፋ ኢና። ስለ ተሳትፎኻ ድማ ኣዚና ነመስግን። ስዒብና እነቕርባ ናይ ብርዒ ስሙ ምስጉን ኮይኑ ካብ ካምፓላ እዩ። ስለ ተሳትፎኻ ነመስግነካ ምስጉን፣ ከም ትምኒትካ ድማ ክትረክብ ሰናይ ድሌትና እናገለጽና ናብታ ትሕዝቶኻ ክንሰግር። ናይ ብርዒ ስመይ ምስጉን ካብ ካምፓላ እዩ። እሞ ምስ ነብሰይ ከላልየኩም። ኣነ ጠባየይ ብዙሕ ዘረባ ዘይፈቱን ብዙሕ ዘይዛረብን እየ። እዚ ማለት ክልተ እዛንን ሓንቲ ኣፍን ዝተዋህበና ብዙሕ ክንሰምዕ ውሑድ ክንዛረብ ብምዃኑ፣ እዚ ዘረባ እዚ ብዝግባእ እየ ዘተግብሮ። ኣቦይ ፍቓዱ ዶ ኮይነልኩም? ሓቂ እዩ፣ ምግናን ኣይኮነን። እሞ ቀጺለ ድማ ካብ ዝፈትዎ ነገራት እቲ ቀንዲ ክነግረኩም። ፊልም ምርኣይ ኣዝየ እየ ዝፈቱ። ምንባብ እውን ማዕረ ማዕሪኡ ይግደሰሉ እየ። ዕድመይ 37 ኮይኑ ሃይማኖተይ ድማ ክርስትያን እዩ። ዝነብረሉ ሃገር ኣቐዲመ ነጊረኩም ጸኒሐ ካምፓላ እዩ። ቁመተይ መቸም ገረብ ቀላሚጦስ እዩ። ሜትሮን 82 እዩ። ኣብ ኣስመራ ተወሊደ ዝዓበኹ እየ። ከዘውትሮ ደስ ካብ ዝብሉኒ ብዙሕ ኣይሰትን እየ፣ ግን ሓንሳብ ሓንሳብ ናይ ነገር ሰብኣይ ኣብ ሰሙን ክልተ ሰለስተ ይሰቲ እየ። ግን ወልፊ ስለ ዘይብለይ፣ እዛ ነዚ ናተይ ባህርያት ዝፈተወቶን ከምኡ እትብህግን መስተ ዘይትፈቱ እንተኾይና፣ ኣብታ ዝተላለናላ ዕለት ጠጠው ከብሎ ጸገም የብለይን። ብዓቕመይ እውን ሰሪሐ ዝኣቱ ሰብ እየ። ኣብዚ ግዜ መጻብንቲ ስለ ዘይብለይ፣ ምስ ኣዕሩኽተይ እየ ዎክ ዝገብር። ምስዛ ትመጽእ ወናኒት ልበይ ምስ ተመርዓኹን ምስ ወለድናን ግን ምስ በዓልቲ ቤትካን ደቅኻን ብእግርኻ ዎክ ምግባር ኣዝየ እየ ዝፈቱ። ከምቲ ኣቐዲመ ዝበልኩኹም ድማ ሰብ ክዛረብ እንከሎ ጽን ኢልካ ምስማዕ ዝያዳ እየ ዝፈቱ። ግን ከምዞም ስራሕ ስኢኖም ዝጠቅምን ዘይጠቅምን ዕላል ዘዕልሉ እሞ በዓል ገርሂ ልቦም ከኣ ዝሰምዕዎም ኣይኮንኩን። ብዝያዳ ንኽሰምዖ ደስ ዝብለኒ ብዛዕባ ስራሕ፣ ታሪኽ፣ ፖለቲካ፣ ኣብዘን ዓውድታት እውን ቁሩብ ይፈታትን ስለ ዝኾንኩ ብኸምኡ እየ ክሰምዖ ደስ ዝብለኒ። ኣብ ዝኾነ ይኹን ብሃብቲ፣ ብጾታ፣ ብሃይማኖትን ካልእን ምፍልላይ ኣይፈቱን እየ። ኣብ ፍቕርን ስኒትን እየ ዝኣምን። እዚኦም ዘይስዕሮም ነገር ድማ ፍጹም የለን። ኣይመስለኩምን? እሞ በሉ እስከ፣ ጠባየይ ነዚ ይመስል። ንዓይ ትመስል ጓል ክትላለየኒ ከም እትኽእል ብኣኽብሮት ይገልጸልክን። ቁጽሪ ቴሌፎን ድማ 00 25 67 95 17 19 23 እያ። ንዓኹም ሲነማ ሰመረ ድማ ምስጋናይ ወሰን የብሉን። የቐንየለይ ኢሉና ኣሎ ምስጉን። ንሕና እውን ዝኸበርካ ምስጉን ሓውና ዕዉት ሌላ እናተመነና፣ ኣብ ቀጻሊ ድማ ፍቕርን ሰላምን ዝመልኦ ሓዳር ንምነየልካ። እትስዕብ ሳልሰይቲ ትሕዝቶና ናይ ብርዒ ስመይ ኣሌክ እዩ ብምባል ትሕዝትኡ ዝፈለመ ተኸታታሊ መደብና እዩ። ኣሌክ ብዘይካ ኣብዛ መደብ ምስታፍ ንቻነልና ሲነማ ሰመረ እውን ስለቲ ትህቦ መሃርን ኣዘናጋዕን መደባት ከየመስገና ኣይሓለፈን። ኣሌክ ንሕና እውን ብምትብባዕኩምን ድጋፍኩምን ኢና እንሕይል እሞ ስለዚ ተሳትፎኻን ናእዳኻን ብስም ተኸታተልቲ ናይዛ ቻነል ከነመስግነካ ንፈቱ። ናይ ብርዒ ስመይ ኣሌክ እዩ። ዝቕመጠሉ ዓዲ ድማ ጀርመን እዩ። ወዲ 31 ዓመት ኮይነ ቁመተይ ድማ ሰንሰሎማ እዩ። ሜትሮን 85 እዩ ዝበጽሕ። ሕብረይ ድማ ከም ናይ ኩሎም ደቂ ሃገረይ ከደራ እዩ። ጸጉረይ ድማ ፍሪዝ። ኩራ ኣይፈቱን እየ። ኩሉ ግዜ ፍሽኽ ምስ በልኩ እየ። ፍሽኽታ ኣመለይ ድዩ ዝብል ድምጻዊ ኣብርሃም ኣፈወርቂ። ኣብ ኤርትራ ከለኹ ምስ ሓንቲ ፍቕሪ መስሪተ። እንተኾነ እታ ኣፍቃሪተይ ዝነበረት ጓል ምስ ካልእ ተመርዓ። ብድሕሪኡ ዕርክነት ክፍትን ኣይደለኹን። በዚ ምኽንያት ኣፍቃሪት የብለይን፣ ሓዳር እውን ኣይገበርኩን ማለት እዩ። ስለዚ ኣብዚ ሰዓት እዚ ንዓይ ትኸውን መጻምድቲ ይደሊ ኣለኹ እሞ በዛ መደብኩም ኣቢለ ክረክብ ድማ ይምነ። ንሕና እውን ሰናይ ትምኒትና ንገልጸልካ ኣሌክ ሓውና። ኣብ መዛዘዊ እውን ኣሌክ ኣብ ስራሕና ምሉእ ኣሳልጦ እናተመነየ ብተስፋ ክጽበ ምዃኑ ሓቢሩና እዩ ትሕዝትኡ ዛዚሙ። ንዓኻ እውን ኣሌክ ሓውና ከምታ ትደልያን ትምነያን ጓል ክትረክብ እናተመነና ስለ ትምንዮትካ ድማ ብስም ኩሎም ሰዓብቲ ናይዛ ቻነል ነመስግነካ። ዝኸበርኩምን ዝኸበርክንን ተኸታተልቲ መደብ ንላለ፣ ናይ ሎሚ መደብና ኣብዚ ክንዛዝም ኢና። ላይክ፣ ሳብስክራይብ፣ ኮመንት ኣይትረስዑ። ናይዛ መደብ ተሳተፍቲ ክትኮኑ ድማ ዕድሜና እዩ። እሞ ኣብ ዝቕጽል መደብ ኢና ክንራኸብ። ንኹልና ኣብ ዘለናዮ ሰላምን ጥዕናን ዝሰፈኖ።